سلام كبرات خطاتلتي نايز مدب كما يكنيكم نلوم عنتي حزلكم قريبا زلخو حاونا صحافاي تقادالاي كمون أبستفر عليه تصفحي بكونسلاوي قدات زسرحة فلوت أبوزوح ناي إيرترا بتفل عليه برانشيس أبركتو زجبرة حاونا كونريل كالد أبرا خوني مالتي أوكي كالد أبرا بشم تعذبتي نكو عدهان متصحاب لك يغني لي كبرتي عبلي سلز عدم كاني مدب كونا قدم بيله وحتى الفيديو كانت تتلال أخوه قلت كل حل تملسي لبزرع أخوه بزو حاجة دستن طعمتن مهارتن زخون وتحسطات نهزبنا بفلينة من سيولدو تقرب سلز نبركع بز مدب بزو خمس قنا كان برتع قدس اللي قبل كذا لي يغني لي ثانك يو نبزحات كالد أبرا خطوع كله حديث سبا يكون كان سبيشالي توم ليجندز وفلتوها يوم ناتك أسر نخوتلو بزحات أب بوغني درقكم سوات لو فقر مصحفت من باب كالد أبرا كاون مهار زبلو تحتنا مستوعال فلتات زبزح نجارات أخاخيب كاخم تخيل بزح سب الزاربي مستفل عليو سبات حدا سلسة أربعة دقبر كايوم أب نا يوتيوب على محتتون تي ناتكا تحسو عزيو مهاري كوينو رخيبايو كابو من مقتصال أب قداي هاجرنا إرترا زلو حدا حتوتات أب تعذبتن أباين زمت كحتكا فقادن يغتكون تسفا قبر حتوي بينك جمري مسيلكا currently ኤርትራ ዘላቶ ኩነታት ኩላህና ከም ንፈልጦ እዩ ምድጋማ የድልን እዩ ነዚ ጉዳይ እዚ ሓደ ሓደ ሰባት ሙሉእ ብሙሉእ ዘ ደይብል ኢስ ኢሳያስ አፈወርቂ እቲ ሰይጣን ሲ ኢሳያስ እዩ ኢሎም ኮምፕሊትሊ እቲ ዕዳናኡ የውድቁ ንርኢ ማለት እዩ እሱ እንድሕር ተኣልዩ እቲ ጉዳይ ኩሉ ሴትል ይኸውን እዩ ዝብል ኣዘራርባ ኣሎ سيناريو أقميتهم من البات صباح نجوه إسياس أفوركي أنت دعات عليو بايتا فتيرنا نصنع جراوندات أنصيفنا نصنع زبل بزوح من قصقاسات هاي ترينيها تراي حنتي عباي جربالا كميجرنا نعانة فرصة إيزولو السخا بوغنكا زو هولتي بروبلم إسياس أفوركي بتشجري الكاريكاتري ويس እቶም ክሪቲካል ፋክተርስ ኣብ ናይ ኤርትራ ጉዳይ እቶም ዓንቀር ኮይኖም ሒዞምና ደለው ካብ ሽግር ከውፅና ዘይክእሉ እትብሎም ቀንዲ ረቋሕቲ እንታይ እዮም ካብ ናትካ ተመክሮ ማለት እዩ الرأيت أقرب كذا لها حتى وي نايزة أرستي أزي سفيحن واناون أقداسن نديكن كفيديو من البحث دخلت قال دري بالكات من الشون بزو حاجة تاسي كونين كم زول كا كنا تاتنا حدنا هاجرنا كم كله تي أبسال ساعة على مزلو ناتوش تاو سجمات الله تناي من قستي سجمات الله زوباو كنا تاتو لتسألونا فتينا ترينا سنا إثيوبيا السودان كالم على ما كنا تاتو لتسألونا جرم زول كايو سباتكم قبل خلون يوم قال حق إنتنا الله إيجن كل جزء تايو نحدا سب ولكو كندز أكل عامتات كندز السفح هاجر كجزء مخالو وين يبحك حيا اللي توهلي يوم حزب فتي وين دقيفونا له ويكا أبى سراحو قال سلطانوي وين من محدراوي سراوي تقولو تستا ولا دبلوماسي ولا غنزب أتري له مالك حجن حقوق أم تنتان قديفنا هاجرنا في جزء أبحما كنتات كم زلا بناتي جمجامون والكاوس رعات كم زغنا قال يوم سبات هجي إساس ቁኑዕዩ ኩነታት እዩ ዘይፍቀደሉ ዝብሉ ገሊኦም ከዓ ብመጠኑ ዝፃወሮ ዝብሉ ነቲ ሃገራዊ ኩነታት ምክንያቱ ናይ ግዳም ተፃብኦ ገሊኦም ከዓ ካልእ ዝብሉ ኣለዎ ፈፂሙ ክእል ኣለዎ ሕጂ እቲ ፀገም ኩሉ ዘሎ እንታይ እዩ ኤርትራ ናይ ሓደ ሰብ ወይ ናይ ሓደ ጉዳይ ሃገር ወይ ማለት ውድብ ኣይኮነትን ንቐፃሊ ከም ዝበልካ ክንሓስብ ኣለና ኪኖ ኢሳያስ ወላ እቲ ንሱ ናቱ ምህላውን ዘይምህላውን ጥራይ ዘይኮነ ከም ሰብ ሓላፋይን መዋተን ስለዝኾነ ዕድመ እውን ደፊኡ ዘሎ
ፅባሕ ንጎ ኣብ ኤርትራ እንታይ ክኾነ ኣብ ዝብል ኣብ ክንዲ ብውልቅ ኣብ ጉዳይካ ጥራይ ከም ዝብልካ ናይ ሓደ ሰብ ወይ ንሓደ ነገር ኣሊኻ ኩሉ ሰላም ዝኾነልካ ወይ ናይ ስልጣን ውድድር ንዕኡ ኣልዮም እውን ቦትኡ ክሕዙ ዝደልዩ ናቶም ካብ መግዛእቲ ወይ ኣለዉ እዚ ኩሉ ተሪፉ ንሕና ከም ኤርትራውያን እቶም ኣብ ውሽጢ ዘለዎ ምናልባሽ ከማና ዕድል ረኺቦም ነፃ ኮይኖም ክዛረቡ ይክእሉ ንኾኑ ንሕና ግን ኣብ ደገ እታ ዘላትና ብልጫ ንስያ ብሸካቲ ካልእ መሳለጥያ ነፃ ኮይና ንዛረብ ስለዚ እቲ ንመፃኢት ሃገርና ዘድሊ እንታይ ቅዋማውነት ምእማን እዩ ስለዚ ኣብ ሰዓት እዚ ኢሳያስ እውን ነቲ ቅዋማውነት ተዳ ተቐቢልዎ እሱራት ዋላ መፍታሕቲ ዘይኮነ ናብ ፍርዲ ከቕርቦም ካልእ ዘሎ ፀገማት ሃገራዊ ኣገልግሎት ይኹን ካልእ እኹን ናይ ቁጠባዊ ባህሊ ማሕበራዊ ወዘተ ክፈትሖ ተኽኢሉ እቲ ባእሲ ወይ እቲ ግርጭት ምስ ሓደ ውልቀ ሰብ ኣይኮነን ዋላ ምስ ስርዓት እውን ኣይኮነን እቲ ስርዓት ዝገብሮ ፖሊሲታት ስለዚ እተኻቐሉ ግፍሒላ ስለዝኾነት ምእንቲ ፈላሌና ክንሕዛ መፃኢት ኤርትራ እንታይ እዩ ራእይካ ተልካና ኣነ ኢሳያስ ሃሎ ኣይሃሉ እሱ ከሎ ክትግብሮ ስለዘይከኣለ ኣነ ከም ናተይ እምነት ክትግብሮ እውን የለውን ኣይኣምንን ብዝተፈላለየ ምክንያት ግን ሓንቲ ቅዋማዊት ሃገር ክትልወና ኣለዋ ኣብ ግዝኣት ሓቂ ዝተመስረተት ናይ ሰፐሬሽን ኦፍ ፓወርስ ዘለዋ ዓለማዊት ማለት ሴኪላር ዝኾነት ማዕርነት ናይ ዜጋታት ተኣምን ብዝተኻለ መጠኑ ነቲ ዝነበረ ናይ ዕርቅን እቲ ዝጎደለና ስተን ኣብ ዝተፈላለዩ ውድባት ይኹን ኣብ ዝተፈላለዩ ዝኩሉ ዝተገብረ ተተኻኢሉ ዋላ ናብ ኣርባዓታት ስሳታት ተመሊስካ ናይ ዕርቅን ዘተን ከም ናይ ደቡብ ኣፍሪቃ ዝመሳሰል ጌርካ ሰላም ንምትካል ቃልሲ ክካየድ ኣሎ ኣብ ሕጂ እውን ሰብ በዓቕሙ ኣበርክቶ ክገብር ኣሎ ከምዚ ምን ይጀምራ ዝጎደለ እንዳሓተትካ ፅቡቅ ኢኻ ኣቕሪብካ ግን ካረንትሊ ከም ንሪኦ ኣብዚ ግዜ እዚ ማለት እዩ ኣብ ደገ ብዙሕ ምቁዋማት ናይ መንግስቲ ከምኡውን ምድጋፍ ናይ መንግስቲ ንርኢ ኢና እዚ ኩሉ ሲናርዮ ንኣብነት ኦል ኦቨር ሰደን ኣብ ኤርትራ ዝኾነ ለውጢ ምስ ዝመፅእ እዚ ብዝደገደሎ ሓይሊ ናይ ሰላም ኣንፈት ድህብ ዶ ይመስል ሲ ወይስ እቲ ካይዳ ጋና ኣስጋኢ እዩ ምክንያቱ ኣብ ኩሉ ግዜ ስፔሻሊ ኣብ ተንድኻታት ሃገራት ወይ ከዓ ኣብ ኣፍሪቃ ሃገራት ለውጢ ክመፅእ ከሎ ኩሉ ግዜ ዝሓለፈ ይሕሸና ከምዚ የድሮ ናፋቂ ወሽ ድበሃል ዝሓለፈ ይሓይሽ ዓይነት ትዕዝብቲ ኢና ንርኢ ዘለና ሶ እዚ ኣብ ደገ ዝግበር ዘሎ ምንቅስቃስ ንኣብነት ኣጋዝያን ድብል በቲ ይመፅእ በቲ ሓደ ብርጌድ ንሓመዱ ድብል ምንቅስቃስ መፅእ በቲ ሓደ ንሕና ሓማስየን ድብል መፅእ በቲ ሃገር ኣኮሎ ግዛይ ዝብል መፅእ በቲ ዓባይ ትግራይ በቲ ዩኒዮኒስት ድብሉ ዝተፈላለዩ ምንቅስቃሳት ንርኢ ኣለና ሕጂ ከምዚ ኢሉ ከሎ ዕድል ነዚ ትብሎ ዘለካ ቅዋማዊ ኣካይዳ ኣብ ሃገር ንኽትግበር ናይ ድህብ ባይታ ግራውንድ ይንፀፍ ኣሎ ዶ ወይስ ኮንትራሪ ብኣንፃሩ ንዓና ናብ ዝኸፍአ ብኻ እቲ ዝሓለፈ ይሕሸና ዝብል መድረኽ እዩ ንሪኦ ዘለና ከመይ ትሪኦ ፅቡቅ ኣነ ኩሉ ግዜ እታ ሲናርዮ ቅድሚ ሕጂ እውን ኣብ ሓደ ናይ ካልእ ኣስተምህሮ ወይ ኣልመፅያ ጥቂሰ ነይረ እቲ ከም በዓል ሊብያ ወይ ካልኦት ዝረኣናዮ እውን እኩል ምድላዋት ስለዘይገበሩ ናይ ወፃኢ ምትእትታው ስለዝነበሩ ከምዛ ዝበልካያ ንሱ መሓሸና ዝብልሉ ሊብያኹን ሶርያኹን ብውሕዱ ኣይሜን ዞም ኢራቅ ወላ ካልኦት ንርኢ ኣለና እዚ ንከይከውን ሕጂ ብካልእ ወገን ከዓ ከምዚ ሕልሚ ፈሪሕካ ኣይድቀስ ዘይበሃል ለውጢ ካ ትደልያ ለውጢ ብውሽጢ ክመፅእ ተኽኢሉ ካባይ ጀሚርካ ኣነ ሕጉስ እየ ምክንያቱ ስውልቀ ሰብ ኣይኮነን ባእሲ ሕጂ ነፋሪት ትኬተይ ቆሪፀ ይምለስ ዓደይ ግን ከምኡ ድዩ ዝብል ኣሎ ሕጂ ካልእ ወገን ከም ዝበልካ እንታይ ስጋእታትና እንታይ ኩሉ ግዜ ሓደ ስርዓት ብፍላይ ብጎነፃዊ ወይ ብዘይስሩዕ ፍሉጥ ሜካኒዝም ስለዘየለ ፓርቲታት የለዋና ኤሌክሽን ጌርካ ገለ ጌርካ ስሙዝ ትራንዚሽን እቲ ንደልዮ የለን ምናልባት እቲ ውድብ ባዕሉ ግንባር ገይሩ ዝደልዮም ሰባት መሪፁ ከም ዝበሃል ይወድብሉካ ካልኦት ይብሉካ ብዘይገድስ ኮታ ናይ ሓደ ውድብ ጥራይ ዝውክሉ ሞ እቲ ውድብ በይኑ ዝብሎ ተቐደሙ እንተገብረት ጌጋ ስሕ ኢንክሉዚቭነስ ደይምህላው ኣብቲ ፖለቲካዊ ታ ዝበሃል ኣብቲ ኣብነት ናይ ውድባት ሓሽወ የለን ብካልኦት ውድባት ዘይመሃብ ዋላ እኳ ኣብቲ ቅዋም ይኹን ኣብቲ ቻርተር ናይ ግንባር ማልቲ ፓርቲ ተበለ ብግብሪ ግን ልዕሊ 30 ዓመት ዋላ ሕጂ ክገብሩ ኤርትራሲ ናይ ውሱናት ሰባት ወይ ፓርቲ ኣነ ባዕለይ ተኸታታይ ህዝባዊ ግንባር ነይረ ጉቦ ፈፂመ ኣብቲ 93 94 ተዓፅዩ ድሕሪ እውን ከም ኣባል ወተሃደርን ካልእ ዲፕሎማትን ሰሪሐ ግን ኣነ ብኣ ስለ ዝነበርኩ ዋላ ሓለፋ ክትበኒ ትኽእል ህዝባዊ ግንባር ጥራይ ክብል የብለይ ኩለን ፓርቲታት ዝሳተፋሉ ግን ሕጋውን ስሩዕን መገዲ ዝርእሱ ዝኽኣለ እዩ ስለዚ እንታይ ኢና ካብተን ስጋኣታት ንብለንታ ሲናርዮ
ማእከላይ መንግስቲ እንተዳእጠ ወዲቑሞ ብዘይ ስሩዕ መገዲ ሕጂ ናይ ምዕራብ ናይ ገለ እንታይ እዩ መዓት ፀገማት ኣለዎ ጉድለታት ንርኢ ግን እታ ፅቡቕቲ ዘላቶም እንታይ ስሙዝ ትራንዚሽን ወላ ኣብ ልቡ ሕርር ኢሉ ከሎ ኮንግራቱሌሽን ኢሉ ነቲ ብፃዩ ወይ ነቲ መዋዳድርቱ ተቐቢሉ የሕልፎ ንርኢ እዚ ምዕቡል ስልጡን ባህሊ ክተኣታቶ ንደልዮ ስለዚ ስግኣትና እንታይ ተልካ ሲናርዮ መታን ከይነውሓና ማእከላይ መንግስቲ ተፈሪሱ ብዙሕ ፀገማት ኣሎ ዝበልካ ሸ ኣብ ምጥዓስ ተኣቱ ሕጂ እቲ ዝነበረ ሕማቕ ነይሩ ፅቡቅ ክዛብ ተመሊስካ ንዑ ትምነኢሉ ትመፅእ ብኣንፃሩ ከዓ እዚ ከይመፅእ ኢልካ ከምታ ዝበልከዋ ድቃስ ፈሪሓ ሕልሚ ፈሪሕካ ድቃስ ዘይተርፍ ከምኡ ክኸውን የብሉን እንታይ ፀገምና ተልካ እቲ ወርስ ኬዝ ሲናርዮ ውጋ ሓደ ሕዚ ነው ዝተፈላለዩ ወገናት ናይ ግድን ብሃይማኖት ብኣውራጃ ከይከውን ንኽእል ብጉጅለታት ጌርካ ዎርሎርድስ ክፍጠሩ ክእሉ እዮም ኣብቲ ሰራዊት ጀነራላት ኣለው ኮሎኔላት ኣለው ብዙ ብጥዕሞም ክማቐሉ ክእሉ ወይ እውን ገለ ሕወስዎ ኣፀቢቕካ ትጠፍእ ሳልሳይ ከዓ ናይ ደገ ምትእትታው ከም ንሪኦ ዘለና ኣብይ ኣሕመድ ብጉቡድ ቀይሕ ባሕሪ ደልየ ይብላ ኣሎ ከምኡ ዕድል ተረኺቡ ክተባባዕ ክእል ማለት እዩ ሕጂ ምናልባሽ ንፖለቲካ ገብሮ ስለ ዘሎ ክመርስ ክንዛረበሉ ንኽእል ዓቕሚ እውን የብሉን ርእሱ ናይ ትግራይ ናይ ኦሮሞ ናይ ኣምሓራ ፀገማት ስለ ዘለዎ ዓቕሚ ክህልዎ ይክእልን እዩ እቲ ዘሎ መንግስቲ እውን እኹል ብቕዓት ኣለዎ ክቃወሞ ማለት እዩ ስለዚ እዚታት ስለዝኾነ ነዚ ንከይሰግእ ንሕና እቲ ንገብር ለውጢ ኣይትድለዮ ክትብል ኣይትኽእልና ኣብታ ዝበልካ ምስታ ናይ ድቃስ ከይደጋግማ ግን እንተዳ ክትቀይሮ ኮንካ እንታይ ዝሓሸ እንታይ ኢኻ ንብል ሕጂ ኣብቲ ዝበልካይ ናይ ደገ በብር ዝርዝር ክንኣትዎም ንኽእል ከም ሕቶ ተስዕባት ደልዋ ኣብ ከሎ ቁፅላ ዝተፈላለዩ ደገፍቲ ኣለዉ ተቃወምቲ ኣለዉ ሳይለንት ማጆሪቲ ኣለዉ እቶም ደገፍቲ ዝበሃሉ ንባዕሎም እውን ከምዚ ንሪኦም ዘለና ተማቓቐሎም ገለ ምስ ኤምባሲ ብቐረባ ክሰርሑ ዘልዎም ዝበሎም ዝእዘዙ ገሊኦም ከዓ ፍንው ይብሉ ፍቓድ እቲ ዕድል ስለዘየለ ይባታተኑ ግን ኣትሊስት ነቲ ሃገራዊ መስመር ገለ ኣምኑሉ እዮም ዝኾነ ለውጢ ምዕባለ ነቐፌታ መእርምታ ግን የለን ታቡ እዮም እዚ ፀገሙ ብዛዕባ ሃገራውነቶም ኣንካ ትጠራጠር ሕጂ እቲ ኣነ ካብቲ ዝምነዮ ንስኻ እውን ትሰርሓሉ ዘለካ ካልኦት ምዕቡልን ስልጡንን ናይ ዘተ ዘይምፅርራር ትሕትና ምክብባር ንሓደ ወገን ባርያ ትብሎ ነቲ ሓደ ኣድጊ ትብሎ ብከምኡ ጌርካ ምዕባለ ይመፅኒ ሰባት መሰል ኣለዎም መንግስቲ ክድግፉ ክቃወሙ ገለ እዚኦም ሓደ እዮም ካልኣይ ከዓ እቶም ተቃወምቲ ንብሎም ክልተ እቲ ሃገራዊ መስመር ሓልዮም ዝኸዱ ኣለዉ ግን ኣዝዮም ውሕዳትን ተፀቂጦም ስለ ዘለዉ ዳርጋ ህላዊኦም ጠፍዮም ኣለዉ ሳልሳይ ከዓ እቶም ተቃወምቲ ካልኣይ ኣብቲ ውሽጢ ተቃዋማይ ኮይኑ ገሊኡ ብጉሁድ ንሕና ከም ዝበልካ በዓል እዚያን ገለ ነቲ ቅርፂ ናይ ኤርትራ ከይተረኸ ክልውጡ ዝደልዩ ኢትዮጵያ ከምቲ ናይ ቀደም ወላ አንድነት ተዘይበሉ ብተፈላለየ ብናይ ትግራይ ድዩ ዓባይ ትግራይ ወዘተ ነቲ 3-4 ነጥቢ ከምርዳኣት ልኡላውነት መሬትን ሓድነትን ክፈርስ የብሉን ቋማዊ ስርዓትን ማዕርነት ናይ ኩሉ ህዝብታትን ብሄራትን እምነታትን ከዓ ክሕሉላ እዚኣ እታት ትድለ እዚኣ ንምግባር ዘይኣምኑ ሰባት ወይ ውድባት ንበል እንቅስቃሳት ገሊኦም ኣጊዶም ናይ ባዕላ ጋዜያን ኣጊዶም ስለዝዛረቡ ካልእ እዋን ኣስፊሕና ንዛረበሉ ገሊኦም ከዓ ከም ሓውሲ ሕቡእ ገይሮም ሕጂ ንሕና ንደሊ ንፁርን ንፁህን ማለት ቀጥታውን ዝኾነ መስመር ዘሎ ሃገራዊ እቲ ሳልሳይ እቲ ሳይለንት ማጆሪቲ እንተስ ብፍርሂ እንተስ ተስፋ ብምቑራፅ እንተስ ብካልኡ ኣብቲ ዘሎ እዚታት ስለ ዘሎ ነዚ ኩሉ ኣወሃሂዱ ዝሰርሕ ሓደ ሓያል ፖለቲካ ይደል ኣነ ሕጂ ኣብነላ እንታይ ተሳዒርና ኢና ተቃልሲ ኣይድልይኒ ገለ ምባል ኣይድልይኒ ከምዚ ፀወታ ስካብ ፊስካ ትውዳእ ናይ መጨረሻ ዘይተቐብፅ ከምኡ እዩ ብኣንፃሩ ከዓ ናይ ዘተ ናይ ዕርቂ ፅቡቅ ወላ ሓንቲ ምክንያቱ ግን ስቁልካ ዕርቂ ሕጂ ኣነ ንምሻል ውልቀ ሰባት ምጥቃስ ኣይደልይኒ ግን ኣስመራ ከይዶም ገለ ብውልቂ ሰብ ክዛወር መሰሉ እዩ ግን ኣትዩ ከም ናይ ሓደ ፖለቲካ ምንቅስቃስ ኮይኑ ክዛረብ ከሎ እንታይ ለውጥ ኣሎ ቀደም ትቃለሰሉ ነበርካ ወይ ጌጋ ተነርካ እሱ ጌጋ እዩ ዝብል ገለ ሕጂ ከምታት ብዚ ነገራት ኩሉ የብሉን እቲ መንግስቲ እዚ ከም ዝበልካ ሓደ ሃገራዊ ሓይሊ ሓልዩ ስለ ዘሎ ናይ ወራር ተመፂ ገለ ወይ ብግዳማዊ ሓይሊ ኮንካ ከተፍርሶ ምፍታን ቁኑዕ ኣይኮነን መትከል ኩልሻ ቁኑዕ ኣይኮነን ድዩ ብፍላይ ከዓ እንተ ወዲቕካዮ ከዓ እንታይ ኢኻ ትኸውን ግዳይ ናይ ከባቢኻ ተምሩ እዩ ዝዛረቡ ዘለዉ ኣለውና ካልኦት ዘይተዛረቡ ከዓ ሕዋኣን ኣለውና እዚ ኣሎ ስለዚ ኣብ ግምት ከዓ እትለዎ ተዳእቲ መንግስቲ ለውጥን ምዕባለን ገይሩ ፍሉጣት እንታይ ክገብር ከም ዘሎስ ብሕጂ ኮንካ ፈላሕ መልክዓ ክትመክሮ ልዕለና ፖለቲካውን ምክርን ኣለሎ ዝመፅእ ሕጂ እንታይ እዩ ተቃውሞ ቁኑዕ መስመር ዝሓዘ ሃገራዊ እንታይ ዝበሃል ዝደሊ ናይ ሃገራዊ ለውጢ ማርነትን እተን ዝበልናየን ቋማውነት ግን ኣዘ ሴም ታይም ከዓ ነቲ ልኡላውነት ሃገር ብከምዚ ተኸይዱ ክስራሕ ክእል መስለ ቀፃሊ ከዓ እንዳወሰኽካ ነስፋሓዮም ኣዝዩ ፅቡቅ ኣብታ ኣብ ዘረባኻ ማጆሪቲ ሳይለንት ትብል ኣምፂኻ ነርካ ኦፍኮርስ ኩላትና ከም ንፈልጦ እቲ ማጆሪቲ ሳይለንት ክኸውን ከሎ ናይ ድኽመት ውፅኢት እዩ
ማለት ኣብ ማጆሪቲ ሳይለንት ምስ ዝኸውን ሓደ ሰብ ኖማተር ዋት ተማሂሩ ክትብሎ ይትኽእል ኢኻ ወይ ከዓኒ ዓቕሙ ፈሊጡ ለቢሙ እውን ክትብሎ ይትኽእልን ኢኻ እንታይ ደኣኒ ኩሉ ግዜ ሓደ ሰብ ካብቲ ፖለቲካዊ ሃዋህው ናይ ዓዱ እንተ ደኣ ወፂ ኦልሬዲ ተሳዒሩ ኣሎ ማለት እዩ ስፒሪቹዋሊ ሜንታሊ ኢሞሽናሊ ድሬይን ኮይኑ ኣሎ ማለት እዩ ሶ እቲ ማጆሪቲ ሳይለንት ብወገንካ ከመይ ትሪኦ ገለ ፖዚቲቭ ኣለዎ ድዩ ማጆሪቲ ሳይለንት ተበላፂ ዓይነት ክንብሎ ንኽእል ዶ ከመይ ትሪኦ እቲ ማጆሪቲ ሳይለንት ዝሕዙ ሰባት والله ሕጂ ከቢድ እንጂ ሰፊሕ መፅላዕቲ የድልየካ ኸውን ክሳብ ሰርቸር ትርድኦ ግን ዘፅቀጠ ማለት እንዲ ስለምንታይ የፅቂጡ ዘሎ ከም ዝበልካ ሕጂ ብዙሕ ኤቢሲ ድልካ ከም ተኽእሎ ማለት ልክዕ መፅናዕቲ ዘካየድና ኣብ ጀርመን ክንኤርትራውያን ኣለዉ መን ተቃወሙ መን ገፊልካ እቶም ሳይለንት ካ እንታይን ኮይኖም ኢልካ ናፃ ኮይኖምን ዝዕልሉካ የለን ስለዚ ብግምትን ካብቲ ሓፈሻዊ ትዕዝብትናን ኢና ክንዛረብ እንታይ ኣነ ዝመስለኒ ምናልባት ፍህሎ ኩነታት መነባብርኡ ናብርኡ ሓዳሩ ዝገብር ወላ ገለ ምሁራት መፂኦም ኣብ ሜድያታት ተዛሪቦም መዓት ፀርፊ መዓት ምናኣስ ስለ ዝወርዶም ዳእተውን ኢሎም ኣደቦም ዝገብርሉ ብዙሕ ረቋሕታት ኣሎ ገለዎም በለፂ ማለት እዩ ተዛሪቦ ብፍላይ እናኸኣለ ከሎ ኣነ ምናልባሽ ካብ ሓደ ናብ ሓደ ክትብል ኣይትኽእልን ግን ብዝኸኣለስ ክቃወም ክኽእል ኣሎ ወይ ከዓ ስቕ ክብል ኣሎ ድሕሪ ነቲ መንግስቲ ክድግፍ ኮይኑ ነቲ መንግስቲ ጥራይ ምድጋፍ ዘይኮነ እዝን ጉድለት ኣሎ ወላ ዓዊ ኢሉ ማስ ሜድያ ኣይዛረቦ ከም ቀረባ ፈታዊ ካ ኮይና ኣነስ ናትካ ሽግር ወይ ጉድለት ዝረኣየኒ ኣብ ደገ ኮይና ኣይሓሜካ ግን እዝን ጉድለት ትብለኒ ክብለካ ትብለኒ ከምታት እዩ እዚ ኣየለን ስለዚ ተሓላለኸ ገሊኦም እውን ምስ ዕድመ ምስ ካልእ ገለ ናታቶም ናብራ ተእተወና ኢሉ ወይ ከዓ እንታይ ኣሎ ትፍልሊ ካል ኣብ ዝበልካ ንክሓት ዝኸይድ ይመስለኒ ኣብ መንጎ ሃገርን መንግስትን መራሕትን ፍልሊ መንግስቲ ከም ትልና ንፈልጦ መሳርሒ እዩ ንሕከይ ወደ መንግስቲ ሎ ይኸይድ ይብለኒ ነቲ መንግስቲ ምድጋፍን ምቃወምን ነቲ ሃገርን ኣሎ ልዕሊ እቲ መንግስቲ ከዓ እቲ ስቴት ወይ ከዓ እቲ ሃገረ ዝበሃል ደውላ ንብሎ እቲ ልኡላውነት ከዓ ካላ ኣሎ ዝተፈላለየካ ምርኣይ የድሊ ስለዚ ምስ ግዜ ድሓር ህዝብና ከም ትፈልጦ ዳርጋ ክብለጠቕ እዩ ዝብል ኣብቲ መጀመርያ 30 ዓመት ናብል ክትንትን እንተኮይንና ተስፋ ገብር ሪሰርች ገይርኩም ክተኣትዎ እቶም ኣካዳሚሻንስ እተን ቀዳሞት 10 ዓመት ዳርጋ ናይ ሃኒሙን እየ ነይረን ክሳብ 7 ገለ ናብራ ፅቡቅ ነይሩ ሰላም ነርና ንነብር ነብል ፅቡቅ ዳሕራይ ታውግእ መፅያ ሓከይ 19 15 20 ዓመት ከዓ ኣይውግእ ኣይ ኩናት ሕጂ ብዚ ብዙሕ ትንታነ ኣሎ ዝከረና ዝፈለማ ከማን ወላ ገለ ዓበይቲ ካብቶም ወለድና እዚ ሰብኣይ ፅቡቅ ስራሕ ኣሎ ሓገዝቲ ሲኢኑ ብጮቱ መሳርሕቲ ገለብሉኹም ዳሕራይ ከዓ እንታይ ኢሎም እሱ ዘይፈልጦም ዝፅይቁሉ ገለ በለ እዚ ግን ከምዚ ገርህነታዊ እንዲ እቲ መንግስቲ ኮንትሮል ክህልዎ ኣሎ እሱ ዘይፈልጦ ገለ ኩሉ ኣይግባል ሽዑተን 20 ዓመት ነበራ እንተን ኣይ ኩናት ኣይውግእ ዝበሃላ ኩሉ እቲ ዞባ ረሚሰነ እየን ሕጂ ሓቀኛ ናይ ተፃብኦ እውን ናይ እቲ ህላወ ሕቶ ኣሎ ግን ማዕረ ማዕሪኡ እውን ሕጂ ብዝክንኣትዎ ሰፍሓና ኸውን ካልእ ግዜ ንዛረበሉ ማዕረ ማዕሪኡ ከዓ እንታይ ድሊ ማለት እዩ ብውሕዱ እቲ ንሱ ክገብሮ ዝኽእል እቲ መንግስቲ ከም መንግስቲ ንበሎ ከም ትካል ኣይገበሮን ሕጂ ፈላሊካ ትርኢ ኣለካ ሓደ ነገር ሰኣን ተፃብኦ ኮይኑካ ወይ ዕድላት ተኸሊእካ ትገድፎን ባዕልካ ትገብሮ ትኽእልን ኣሎ ብዝተኻለ መጠን ክቅፅል ነይሩ ሕጂ እዚ ኩነታት ኣብ ደገ ከዓ ተርኢና ኣብ መጀመርያ ሰብ ሰላም እዩ ነይሩ ኣብተን 20 ዓመት ከዓ እንታይ እዩ ነይሩ ነቲ ሃገራዊ ድሕነትካን ህላዊኻን ክትብል ምስ ዝበላይ መንግስትን ገለን ዘይምፍላይ ኣሎ ልምዲ ኣሎ ወዘተ ድሕሪኡ ሓደ ሳልሳይ መድረክ ክብሎ ዝኽእል ካብ 2018 ጀሚሩ 6 ዓመት ተኮይና ዘለና ዋላ ገለ እቲ ዕርቂ ምስተገብረ ሕጂ ሽዑኡ ብዙሕ ለውጢ ተፀቢና ምክንያቱ እተን ዝነበራ ናይ ዶብ ናይ ህላወ ዶብ ክሕፀፅ ዝግብኦ ኣይተሓፀፀን ኣብ ኣዲስ ኣበባ ከይዱ ፕሬዚደንት ባዕሉ ሓደ ህዝቢ ኢና ኣይከሰርናን ገለ ብዙሕ ህዝታት ሕጂ ነቲ ተስፋ ህዝቢ ቆሪፅዎ ካልእ ምንቅስቃሳት ተላዒሉ ከም ዝረኣኸ ይኣክል ዶ ገለ ሕጂ ፀገምና እንታይ እዩ እቲ ዝለዓል ምንቅስቃሳት ሙሉእ ብሙሉእ ኣይንውንኖን ኢና ካልእ ግዜ ምስ ናይ ሰልፊ ምስ ናይ ገለ ሰብ ኣብ መንጎ ውልቀ ሰብ ጉጅለ ሰልፊ ምንቅስቃስ ገለ ድላይ መፅኡ ሓደ ግሎባል ገይሩ ድላይ ይዛረብ ከይዱ ወታደራዊ ይሰርሕ ምስ መንግስታት ይራኸብ ከምዚ ከምቲ ኣነ ኤግዛምፕል ዝፈትዋ ኣላ ኣነ ኮላ ስፖርታዊ ተዘይኮንኩ ግን ቅድሚ ኩዕሶ ምጅማሩ ኣብቲ ሜዳ ኩሉ ሰብኣቱ እቶም ቲፎዘ ኩዕሶታት ብዙሓት ኣለዋ ዕግርግር ዳሕራይ ፊስካ ምስ ዝተገብረት ኩሉ ሰብ ወፅእ ከም ዝምልከቶም ጥራይ ተርፉ ተንኳዓሳሱ ከዓ ሓንቲ ትተርፍ ከምኡ ኣይገበርና ዘለና ሕጂ እንታይ እዩ ብኣንፃሩ ከዓ
بزعبة زخونة أي تزاربوا قوام أي تولوا قلا أي تولوا قلا رأستي دحرين يركبوا دحرين يركبوا كم زبها ليلا أب ميلا سيو هاسينا ثم تقالتي نفسك وكل من الواش نايتك هذا الحرمات بزح كم أقرأ كم زجيبني أنا وستوتها مثلا تمشي بحرمات ويتقال قل مدلوات كم زاد اللي كم زبال كاو مسائي سيناريو بتخاف أجل ميركا نفس حاشي كل جزء خاتنا حركة كلا أمانغو توم تقاوم توم أبوش تزوج تا عباي نقول تسقط على الزلي سلطون معقول كان ولا هل تحوات كين كاكو حديقة كافي من قصة قوي حديقة تقاومي هذا صار سايكا تنابتني اللي خنزب الحجي من ناتكاري إيتو تخبابير كا بسلطون مقطعون يتعاوز خانة فير دالو كلمة دال right زي تغيرنا شعوت في اللياتنا excellent እጂ ኣዚኻ ጽቡቕ ጌርካ ትገልጾ ኣለኻ ምስኡ እንደገና ተኣሳሲሩ ዝመፀኒ ሕቶ ለውጢ ፈሪሕካሲ ከይደቀስካ ይሕደርን ሕልሚ ፈሪሕካ ከይደቀስካ ይሕደርን ዝበልካዮ ማለት እዩ ለውጢ ማለት ሊደር ኣብ ሊደርሽፕ ኣይ ሪሜምበር ኣብ ማስተርስ ዲግሪ እናሰራሕኩ ብዛዕባ ሊደርሽፕ እንታይ ዝብለካ እቲ መራሒ ንጹር ድረኣዮ ብርሃን ተዘየለ እቲ ብድሕሪኡ ዘለዉ ሰባት ድሕሪኡ ክስዕቡ ይክእሉን እዮም ሰብኣይ ሰበይቲ ቆልዑት እንድሕር ኣለዉ እቲ ሰብኣይ ኣብ ቅድሚት ኣሎ ሰበይቲ ብድሕሪኡ ላ ቆልዑት ብድሕሪኦም ኣለዉ ናበይካ ትኸይድ ዘለካ ቀሪብናዮ ናብታ ቦታ ሪኣ ኣለኹ ተይልዎም ዋላ እቲ ድኹም ሰብ ኢነርጂ ገይሩ ይበፅሕ እዩ ናብቲ ቦታ እቲ ሊደር እቲ ቅድሚት ዘሎ እንተደኣ ዘይረኣዮ ኮይኑ ግን ዋላ እናኣተዉ ከለዉ ኩሎም ድኻማት የጋጥሞም ማለት እዩ ወድቁ ደይክበፅሑ ከሉ ቀቢፀ ተስፋ እውን ከጋጥም ይኽእል ዋላ እናበፅሑ ከለዉ ሕጂ ማይ ኩዌሽን ለውጢ ጥራይ ይምፃእ ዝብል ፍልስፍና ከኺደና ይኽእል ዶ ምክንያቱ ለውጢ ጥራይ ይምፃእ ኣብ ከምዚ ዝረኣናዮ ኣብ ብዙሕ ናይ ዓረብ ስፕሪንግ ዝተኻየደ ፕላስ ብዙሕ ኣብ ኣፍሪቃ ለውጥታት ዝመፅእ ንዲስትራክሽን ጥራይ ኢና ርኢና ሶ ለውጢ ጥራይ ይምፃእ ዝብል ፍልስፍና ከኺደና ይኽእል ዶ ወይስ ለውጢ ከም ዝመፅእ ፈሊጥካ ናቹራል ፕሮሰስ እዩ change is a natural process so that we have to prepare ourselves as much as we can ናብቲ ንደልዮ ዓይነት ሎሚ ዘይዘረኣኻያ ፅባሕ ይትበልዖን ኢኻ in principle ጥራይ ደይኮንና ስታንድ ክንገብር ዘለና ጉያ ጉያ ተባሂሉ whosoever is majority silent ኮይንካ ምኻድ ደይኮነ ወይ ከዓኒ ድሓን ከነርክበሉ ምባል ደይኮነ ባይታ ዝንፀፈሉ መንገዲ ዶ ክእለ ክርአ ይግብኦ ኣብዚ ናይ ለውጢ መስርሕ እውን ኣኮርዲንግ ቱ ሚ እቲ ፕሬዚደንት ንባዕሉ እውን ፕሬዚደንት ኢሳያስ ኣፈወርቂ ኢንቫይትድ ክግበር ዶ ይረኣየካ ወይስ ዩ ኣር ዘ ኢነሚ ከነፍርሰካ ኢና ኣት ኤኒ ኮስት ዛት ሚንስ እሱ እውን ሓይል ኣለዎ ዊ ነቨር ኖ እሱ እውን ብዙሕ ነገር ክገብር ይኽእል እዩ ምክንያቱ ንሕና ከም ፀላኢ እስኻ ዩ ኣር ዘ ኢነሚ ኣብ ኔጎሲዬሽን ኣይተኣቱን ኢኻ ስለዚ ክንድምስሰካ ኢና ክንብሎ ከለና እሱ እውን ኣዝ ማች ኣስ ሂ ካን እታ ካርታ ክፃወታ እዩ እዚ ኣብ ሜድያ መፅኡ ኣዲምካ ዝበልካዮ ንሕና ይከሰርናን ዋትሶኤቨር እዚ ንሜድያ እዩ ንሜድያ እዩ ኣብ ፖለቲካ ካርታኻ ቁፅሪ ናይ ካርታኻ ኣይተርእዮን ኢኻ ንሰብ ከመይ ጌርካ ከም ትስዕር ጥራይኻ ተሓስብ ሶ ኣብኡ ሞር ኣብቲ ቃላቱ ሞር ፎከስ ከይገበርና ነዚ ሰብ እዚ ኣካል ናይቲ ለውጢ ክኸውን ኣለዎ ዶ ናይቲ ጥዕና ዘለዎ ለውጢ ኣካል ጌርና ፕሮሰስ ክጅመር ይግብኦ ዶ ፅቡቅ ብጣዕሚ ፅቡቅ ይበዝሓ ስለ ዘለዋ ጎልኩ ሽዑ ተደለኻ ሰረፋት ምላኣለይ ይበዝሓን ኣለዋ ሕጂ እንታይ እዩ ለውጢ ብኸመይ ዝብል እቲ ዝህሉ ለውጢ ስለ ለውጢ ከይኮነ ኩሉ ኦፕሽንስ ክፍተሽ ኣሎ ሓረይ ክፍተሽ ከሎ ከዓ እቲ ሃገራዊ ድሕነት ልኡላውነት ሃገር ቀዋማውነት ማዕርነት ናይ ኩሎም ዜጋታት ናይ ፀጋታት ተሳታፍነት ፎን ፖለቲካዊ ተሳታፍነት ኣብ ግምት ዘእተወ እዩ ሓረይ ካብ መጀመርያ ዝበልካ ላስ ዝሓተልካዮ ወይ መጀመርያ ብል ፅቡቅ ኢሳያስ እኮ ንሕብደኒ ከምኡ ኣሚንካ ጎ ንዓኻ ዋላ ብውልቂ ዘይኮንክስ ነቶም ከምኡ ኢሎም ዝኣምኑ መጀመርያ ከዓ እቶም ደገፍቲ እዮም ክኾኑ ዝኽእሉ ኦልሬዲ ደገፍቲ ስለ ዘለዉ ሲ እንታይ ባህልቲ እዮም ሶም ተፀጊሙ ገለ እምበር ዘይደልዮ ኣይኮነን ባህልቲ ጎ ሃይት ሸዋስ ሸው ዘማኒ ፅቡቅ ብለካ ምሻ ኣለኹ ብኦም ትጅምር ኣልሜኖ ተቃዋማይ ነበረ ከዓን ዘይምትእማን ክህሉ ኮይኑ ምሽ ተኽእልካ ንስለምሽ ብለካ ሃገርን መንግስትን ክትፈልቕ ኣለካ ኮ ኣብቲ ምቋም ይኹን ኣብቲ ምድሓን ሃገርካ ገሊኡ ሕጂ እንታይ እዩ እታ መንግስትን ጉድለታታን ዝቕበል ምእራም ዘይደሊ
ምክንያቱ whatever ከምዚ ብላይንድ ንበሎ ሓደ ከዓ መንግስትን تمرحي تزارب تلنا تودب قال بس هاجراونتا بس سراويتا مس قال كدمسس دلل زي حجي كلتا اكستريم على كلتي جايو اوبن ما قلت زيت عركها لي تفضل تصبو بودبكم بقول كسب يتفتن وعلى حبي معناته انت رسو انت حيلي تداخي مسلو زلو هناتات مسلو زلونا تصبو حدا اوبشن اوبن يعني رايتهم زملكتهم عقمن كلت زلهم وتم دقفت تجمر معناته وشتو سلو زلو زفتنو نايسا منهم قالش انت ازمت بدقه خونكا كل شاب تزبلنا بقمه اتيخا مثل صل زي كونكا بمتكل انها زارب زلها لوط انت دليخا انت اي تدلي لوط فلوتي مش نباخا ما كتصنع كل تنزدلي قوام تتكبر وي مطر تتف نعو ولا بغري تتغرسي تبقوا زلهم سورات مفتاح ليهم كم زي زاربوا لساني هنا يستات تغيروا كلهم تتاتر ايكاتا تشري عرب سبين بالك خومي وخل كهلو خلو ابرابي رمم نحو فحيلو ግን ለውጥ የድልይ ለታስቢ ሕጂና ኤርትራን ግዚኡ ገዲፍና ኣዛፊ ዲክታቶር እዩ ነይሩ ምናልባት ቦነቨለንት ዲክታቶር ዝብሎም ኣሎምሽ ጥዑም ገዛ ገዛ ኣልካ ማኪና ይመቕሎም ነይሩ ዕዳ ይነበሮን ሕጂ ዝመፅኡ ዘሎ ምስ ረኣዩ እሱ ሕሸና ኢሎም ግን እቲ ሓቀኛ ከዓ ንበል ሓደ ሓቀኛ መራሒ እስከለና ኣነ በዓል ዩኒቨርሲቲ ኣስመራ ከለና ካብቶም ፕሮፌሰራት ናቶም መፅኦምቲ ኣስተምህሮ ሁና ነይሮም መፅሓፍ ተተርኪማ ምናልባት ስም ዝሕረኹም ክኾኑ ኣነ ቀድሜኹም ስለ ዝነበሩ ሕጂ እንታይ ዝብሉኻ ወሪድዎ ቀዛፊ መራሒ ከማን ኣይኮነን ከምሰሩ እዩ ብሉኻ ገለ መለ ከምዚ ሕጂ እንታይ እዩ ቢሃይንድ ኮንካ ትርኢ ኣለኻ ሕጂ ካብዚ ዘላቶ ሕጂ ተመቃቂላ ሓዊ ኮይና ዘላ ናይ ደገ ምትእትታው መሓሾም ዝኾን ትብል ግን ዝሓሸ ክልተን እዩ ዘሎ ስቕ ኢልካ ምንባር ኣሎ ሕማቕ ለውጢ ኣሎ ፅቡቅ ለውጢ ከዓ ኣሎ ሕጂ ናበይ ትደፍእ ናብቲ ፅቡቅ ለውጢ እሲ ፕራግማቲክ ትከውን ኣለካ ማለት እዚ ሓደ ሰብ ኣይተርኮነን ናይ ህዝባዊ ቃልሲ ተመርያ ወላ ንጉስ ነበረ ከዓ የወርዶም ይሻሉ ንጉስ እንዲዳ ንጉስ ወለዶታት ገለ ኣብ ፈረንሳይ ሕጂ ይብሉ ንነጋሁስ የቀትልዎም ገለኹም ማለት ዘይኩም ሕጂ ታዩ ወላ ሓደ ሰብ የብሉን ከምዚ ናይ ሃይለ ስላሴ ስዩም እግዚኣብሔር ዝብለካ ተዳ ክሰርሕ ኮይኑ ኣርየና ሓባበር ንድብል ለውጢ ግበር ፀገማት ካብር እቲ ከም ዝበልና ክትገብሮ ትኽእልን ዘይትኽእልን ገለ ብናይ ደገ ፀገም ኣለካ እቲ ስኻ ባዕልኻ ትገብሮ ውሽጢ ከዓ ርአየና ሽዑ ንዛዕበካ ኣብቲ ናይ ደገ ተኮይኑ ርዱእ እንድዩ ዝብልካዮ ሳይለንት ማጆሪትን ካልእን ተስፋ ቅርፁ ወላ ሕጂ ናይ ኢሳያስ ከማ ፖለቲካ ተወሰድናዮ ግን ብግብሪ ብዙሕ ነገር ትርኢና ኣብነት ሓደ ካብቲ ዶብ ክሕንፀፅ ዝነበሮ ኣይተሓንፀፀን ፕራዮሪቲ ተዋህበን ድሮ ሕጂ ኣብ ምጭቕጫቕ ንርከብ ብዙሕ ያለ ሕጂ ኣብኡታት ክንጨቃጫ ወይ ከነብል ክንካታዕ ዘይኮነ እቲ መትከላት እንዲና እዝናትና ከዓ ትምህርቲ ነቶም ዓበይትን ዝፈልጡን መዘኻኸሪ ናይ መካታዕ ነጥቢ ክኾኖም ነቶም መንእሰያት ከዓ ትምህርቲ ክኾኖም እንታይ ክንመሃሩ ዝደልዮም ኣነ ከምዚ ኣነስኻን ሕጂ ወላ ብሓሳብ ክንፈላለ ንኽእል ግን ስልጡንን ኣኽብሮታውን ሎጂክ እናገበርና ሓሳብ ንሓሳብ ንቃየር ሰብ ከዓ መሰሉ ምዃኑ ዘይምርሳዕ ሓደ ሰብሲ ንመንግስቲ ክድግፍ ይኽእል ወትኤቨር ሪዝን ክቃወም ከዓ ኽእል ስለምንታይ ተቃወምካ ኢልካ ከዳዕ ትብሎ ስለምንታይ ተቃወምካ ኢልካ ባርያ ትብሎ ገለ ተገበረ ኣድጊ ትብሎ ገለ ዋላ እዚኦም ብሪጌድ ማሓሙድ ገለ ምናምን እቶም ናይ ኣጋእዝያን ፍሉይ ኣርእስቲ ስለዝኾነ ብፍሉይ በዓልቲ ንዛረበሉ ምክንያቱ ብጋህዲ ናቶም እውጅ ስለዝኾነ ዝዛረበሉ ግን እቶም ካልኦት ከም ለውጢ ትሓስቡ ሰብሲ ብድላይ ምልክዕ ክንቀሳቐስ ጥራይ እንታይ ጎነዝ ንኣብነት ናይ እዞም ብርጌድ ማሕሙድ ዝቃወሙ ኣነ ጎነዝ እያ ሕጂ ከዓ ብሰንኪ እቲ ዘጋጠመ ማእሰርትን ካልእን ዳርጋ ዝገደፉ መስሉ ካልኣይ ከዓ ከነፅሩሎም ኩሉ ሻብ ዜና መን ኢኻ እንታይ ኢኻ ሒዝካ ትብሎ እዘን ዝበልናየን ሉላውን ምክንያቱ ምስኦም ዘለዎ ገለገለ ውልቀ ሰባት እጅስማት ከለ ምባል ኣይድልይ ብሃገራውነት ዘይኣምኑ ምስ ትግራይ ወይ ምስ ካልእ ምባል ናይ ወፃኢ ምትእትታው ሕጂ ብኣዲስ ኣበባ ኣኼባ ምስ ገብሩሎ 25 ሓሲቦም ኣጋጣሚ ኣናዊሖሞ ገለ ሕጂ ሰብ ተኣኪቡ ክዛረብ መሰሉ እዩ ያሬት ከባቢ ኤርትራ ተፍቅድ ነይራ ትትኸውን ኣብ ኤርትራ ክእከቡ ጎነፅ ከይገበሩ ዝኾነ ለውጢ ሰብ ብሰላም ዝንቀሳቐስ ምሽ ሕጂ እቲ ዝግበር ለውጢ ግን ምስለ ለውጢ ኢልካ ከም ዝበልካዮ ናይ ግዳም ምትእትታው ኩሉ ዝበልካ እቲ ናይ ዕርቂ ምሽልና ያለና እንተሎ ኦፕሽን ግን ናይ ግዳም ምትእትታው ሕጂ ወላ ሓውና ከም ሞዴል ክትወስዶ ትኽእል ዲኻ ይትኽእልን ኪሮስ ዘራፋይ ዝበሎ ምናልባት ኢሉ ብስምዒት ተዛሪቦ ክኸውን ከም ፖለቲሻን ናይ ትርአየንኻ ተዓዲ ተወሰድዎ ኸይሉ ዝክሮ ንህቦም ዳሕራይ ቀሲልና ከምኡ ይኮነን እዚ ማዓት ፀወታ ኮይኑ ኩዕሶ ወላ ሸለታ ዝብሎ ከምዚ ኣሸኻኻት ዓለም ነይሩ ቀደም ንፃወቶ ፖለቲክስ ኣይዝባል ሕጂ እንታይ ሰብ ዘይርድኦ ኩናት ኣብ ሰዓት እዚ ኣነ እንታይ ይብል ከም ናይ ቀደም ነበረ 61 ነይሩ ዝኸውን ከምዚ ናይ ዓወተ ከኣል መስለካ ሎም 20 ሰብ ኮይንካ ሎሚ ዘበን እንታይ መፂና ኣለና ብጂፒኤስ ጌርካ ትልውጦ
درون አለው ገለ ሕጂ ኣይምትኻእለን ነይሩ ካል ኣገባብ መረፅና ካልኣይ ከዓ ነቲ ብረታዊ ቃልሲ ንኣብነት ኣነ ከም ሰብ ዘይድግፎ እንታይ እዩ ንመን ኢኻ ትቀትል ኩልኻ ኤርትራውያን ቀደም እውን ግድነት ኮይኑካ ነቶም ኢትዮጵያውያን ኩሎም ኣምሓራ ንብሎም ኣድግ ንብሎም ግን ሰባት እዮም ኣት ዘኤንድ ኦፍ ዘ ደይሲ እሳቶም እውን እንተተገዲዶም እንተሸጊሮም ገለ ሕጂ አንፎርቹኔት እቶም መራሕቲ ስለ ዝውድቡ ሕጂ ብዝተኻለ መጠን ሰላማውን ሕጋውን ክኸውን ኣሎ ቃልሲ ህዝቢ ነቂሑ ተረዲእዎ ነቲ ምሽ ኣነ ስኻ ናብ ደገ ዝመስለና ንዛረብ እቶም ኣብ ውሽጢ ዘለዎ ግን ዕድል ተዝውሃቦም ዘይኑ ቤተር ዛናኣስሓቀ ተሓመቐት ሓመቐስ ከመይ ኣለኹም ፅቡቅ ኣለኹም ዶ ክዛረቡ ኣይክእሉን ስለ ዝኾኑ ሕጂ ከምዚ ኣብ ትግራይ ዝረኣኽዎ ሓደ ፅቡቅ ኣለ ወላ እኳ ፀገም ሕጃብ ተኸልኪለን ገለ ደቂ ኣንስትዮ ኢሎም ናይ ምምሕዳራዊ ድዩ ፖሊሲ ድዩ ካልእ ዘይገድስ ወፅአን ተዛሪበን መልሲ እቲ ናይ መራሒ ኸነ ረኺቡ ስለምንታይ ኣብ ኤርትራ ከምኡታት ዝኾነ ርእስቲ ብፍላይ ናይ ሃይማኖት ወላ ናይ ሕጃብ ዘይኮነ ክትሓስቦ ከመና ይትኽእልና እዚ ኣሎ ሕጂ ስለምንታይ እዩ ከምኡ ዝኸውን ዘሎ እዚ ክንርዳእ ኣለና ነዚ ክንፈትሖ ተኽኢልና ተሓንቀል ሓንቀሊት ተፈቲሓ ማለት እዩ ስለዚ ኣእምሮ ኢለ ከም ዝብለካ ብሽም ዝበሎ ዋላ ከይኮኑ ትግብርን ዲዛረብ ገለ ኣብ ናይ ደገ ከዓ ብዙሕ ፀገማት ተስፋ ዘቁርፆ ዘሎ ሕጂ ሳይ ክልተ ኤክስትሪም ምስ ወያነ ኮይኖም ንኤርትራ ክነግድሉ ኢሎም ምስ ኢትዮጵያ ምስ ሕጂ ኣብይ ኣሕመድ ወይ ገለ ክብሉ ከለዉ እቲ ተቃዋማይ ነበረ ገዲፍዎ መጀመርያ ናብ ሳይለንት ማጆሪቲ ኣትዩ የብሎም እዩ ድሓራይ ከም ትሪኦ ዘለካ ዘርጠብ ዘርጠብ ናበለ ከይዳ ናብቲ ኣለዎ ሕጂ እቲ ሰብ እንታይ ይኹም ዘለዎ እቶም ተቃወምቲ ስለምንታይ ክንዲዚ ሰብ ናብቲ ናይ መንግስቲ ዝውሕዝ ዘሎ ወላ ኩሉ ደገ ወፂ ሰምሲን ማስተር ኢሎም ክብሉ ኣለዎ እቶም ደገፍቲ እውን ስለምንታይ እዩ ዝቃወም ዘሎ ፅሉል ኮይኑ ዕሱብ ኮይኑ ገለ ይኾነ ገለ ክፋል ወትኤቨር እቲ ዝኸስዎ ክኾን ይኽእል ዝበዝሕ ግን ቁኑዕ ሰብ እዩ ሓቂ ሓቂ ዝደሊ ገለ ገሊኡ ከዓ ዝበልካ እታ ሳይለንት ማጆሪቲ ክኾነ ዝኾነ ሓሳብ ከምዚ እያ ትመስል ተመሊሻ ኣላ ተለካ ንቐፅላ ናይ መጨረሻ ምስኣ ኣተሓዘ ኣሳሲረ ክሓተካ